سلام كما يتصنحون كبرى تخطاتلتنا ازي بايتنا ميديا ايون ازي ساعة زحرنا يوم حدش زيناتات حيزنا مسئنا لنا حدش زخونكم سابسكرايب مقبارا يترسعون شير لايك بمقبارا وان كتتواوعنا بخبرنا عدم معز او مسمار جبوتي ايتيبيا حيل ايار تقراي عوت فتنا درونات مقبارو نابارات كيلوز قبار قعزونا يقدن مخانو مرحي حوحات مقلازون والقايت حدا برجيد مدمساسون بالصقنا ناب مقاله زلاخن دروناتن زوهد او سقمتن بزملكات نبلصقنا زغلله بامريكا زتدالو اخيبا حيلታት صمدو بجنبار بوري زنبره سراويت بالصقنا ناب دوب تግራይ مصقعون كبراتنا ناي زيمناي كالوتن بركز بالمعبالتاتن كنكفلكم هنا خطكتاتلنا بخبرنا عدمكم حجي استرخب حبريتا كم زغلص او حيل ايار تግራይ عوز زخنا ناي درونات بررا كم زغبره تحبيرون تግራይ درونات كم زوننات بمشتر درجه خنقر زصنحن تخون حجي درونات تግራይ اب كل ايار تግራይ اب كل ايار عفارنا اب كل ايار امحرا ناي فتنا برراتات يكايدا كم زلوا زترخبا زترغاغص حبريتا يرد نتان درونا زتعذب سرعت بالصقنا وناتي زيكونا درونات اب كل اير ايتيبيا لوا كبل كم زغلص ايفلت فلفلاز ترخبتو صح حبريتا كم زغلص او حيل ايار تግራይ كابز سلسته زي جميرون بزح زلون درونات يوافر كم زلون سرعت بالصقنا كم زتدناغصن تغليصم اتان اب سلسته خدماتات تግራይ كم زلوا زنگرالن زلو درونات تግራይ بناي وصاي اوبريترات زمرحان تخونا اوبريترات تግራይ ون اب سلطنا كم زركبو زترخبا مشتروا حبريتا يرد ازي كم زيلن هالو وكيل امريكا نقرن افريكان هجرات عربان زخنا نبلصقنا زغلل اخيبا مكيادون سرعت بلصقنا كبير چنقات كم زفطرالو تفليطم اتي توكالي امريكا مسوصاي غداي مينستر ግብጽ مسوصاي غداي مينستر ኤርትራ مسوصاي غداي مينستر ሶማሊያን መከከረ መኪያዶን ሰበስልጣን بلصقنا كم زشعالم داتገለጻ ዘርከብን ተኸውን اتتوكل امريكا ግን ኢትዮጵያ ዘግለለ ጽምዶ ከም ዘይኮና ገልጿል امريكا ኢትዮጵያ ከም ትድግፋ ዝፍለጥ እንትኸውን ግብጽ ግን ዋና መሻርክት امريكا ምዃና ይፍለጥ ግብጽ ያው አፍሪካ ካብ ዝርከቡ ሃገራት በቀዳማይ ደረጃ መሻርክት امريكا ዝኾነትሉ ምኽንያት ግብጽ ያው ልዕል ዓረብ ሊግ ሃገራት ብእትጻወቶ ግደ ከም ዝኾነ ፍልፍላት ይሕብሮም ግብጽ ያው ልዕል ዓረብ ሊግ ሃገራት ንዘለዋ ልዕል ግደ ድማ امريكا ነመከልኻል ሃገራ ግብጽ በዓመቶ ቢሊዮናት ዶላራት ከም ትምድብ ይግለጽ از كم زيلن حلوه مكتل بريزيدنت تግራይ ዝኾነ አቶ አማኑኤል አሰፋ ናባራት ኪሎ አቲኻ ስርዓት ብልጽግና ምዕላይና ይግደን ከም ዝኾነ ገሊጾም አቶ አማኑኤል ዝገለጸ ኣብ ዝመርሖ ዝነበረ መድረኽ እንትኸውን ግዝኣት ትግራይ ተወሪሩ ህዝብና ናጽነተ ሰቆይልና ይንረአን ክብል ከም ዝገለጸን ብወገን ትግራይ ኩሉ ምድላዋት ከም ዝተወደአን ገሊጿል ስለዚ ድማ ምዕራብ ትግራይ ብምምላስ ጥራሕ ብልጽግና ኦሮሞ ኣብ ልዕሊ ትግራይ أقامي توازل عزوان كبان أي فتحان إلهم زأمنو مرحت حوحت نوارات كيلو كم زأنعون سرعات بلصقنا أورما كم زأليوان يفاو بزخنا من قد الناقلس يركبون أزازي أرمي عسران كلتان جنرال حفرم أب مرقات العلوتا مرارحة أرمي أبزحبا مدارات خونتات تجميرو الله حزبنا عوات كنا بسرا خلانا نختات قبل كم زقلتان أتي مسرعات بلصقنا أورما زقبار قطم أوانو كم زأخلان قليسو إذا كم زيلن حلوة كاب ماخلاي كوماند سراوي تግራይ ህጹጽ መጠንቀቕታ ከም ዝተወሃበ ተሓቢሮም እቲ ማእኸላይ ኮማንድ ሰራዊት ትግራይ ዝሃቦ ናይ መጠንቀቕታ መልእኽቲ ከም ዝስዕብ ቀሪባ ኣሎ ካብ ወተሃደራዊ ኮማንድ ሰራዊት ትግራይ ናብ ኩሎም ግንባራትን ኣርምታትን ካብ ሓምለ 22 2018 ዓመተ ምህረት ንድሓር ዝኾነ ይኹን ናይ ሰራዊትና ምንቅስቓስ ናይ ሰራዊትና ቪድዮ ኮታ ዝኾነ ይኹን ፎቶ ምስኣል كوانا بزي فقاد ناب سوشال ميديا مزرقح فاتسيمو زتخلكل ايو نزم تنقاطها زت احساب وانجل كم زحتة تنقيق الله مشتر محلا مقلس بلوز سبعونت كم زخونان بفلاي دماب قالس مسارات عاوت كم زخونا يقلز إذا كم زيلن حلوة درونات بلصقنا بسمايات مقالة كم زلوات حبيرو بلصقنا درونات النفرتو قلنا بتقراي من الأخ وانت نبراكو عد حري من قصاصات درونات تقراي لومي دروناتنا بكل أير مقالة لإخوص لزلم أمارا رح سراوي تقراي بوليتيكو مرحة تقراين بمخاين زنك قصاص أهادوتات سراوي تقراين لعلت أنك آنخ قبران دا تقلس أي ركاب
حجي كاب معراب تقراي استرخب حبريتا كم زقلص سراويت بلصقنا كم زتدمسسه تحبيرو كاب فلفلا زترخب حبريتا كم زقلص ولقايت حدا برجيد كم زتدمسسه تغليصم سراويت بلصقنا مشارختون زتدمسسو اب غعزون حلو بزتوسدلم هندبتو متقعته كم زخونه تفليطم ابت اوبريشن تن مخاين ون كاب طم وصاي كم زخونه زتحبرن تخون امرار حتا برجيد ون حبيرم كم زتدمسسو تحبيرم از كم زيلن حلو اب تقراي بزل خونتا تጨنقه سرعت بلصقنا اورومو اب جنبار بري زنبره اگرኛን መከናይዝድ ሓይሎን ናብ ደቡብ ትግራይ ንኸጽጋዕ ከም ዝገበረ ሕጂ ዝተረኸበ ትኩስ ሓበሬታ ይገልጽ بلصقنا ወደብ ዓሰብነ መቆጽጻራ ቡሬ ኣስፊር ወዘነበረ ሓይሊ ሕጂ ነሂሉን ሓደጋ ኣጋጢምነ ብዝብል ናብ ደቡብ ትግራይ ከም ዘጸግዖ ዝገልጽ ፍልፍላትና ይኾነ እምበር ድምጽ ድሮናት ትግራይ እንትሰምዕ በቀሊል خبተን ከም ዝኽእል ሊቃውንት ስናገለጽ ይርከቦም በተመሳሳለ ዜና ሕጂ ካብ ዓፋር ዝተረኸበ ሓበሬታ ከም ዝገለጸ መስመር ጅቡቲ ኣዲስ ኣበባ ከም ዝተዓጽወ ተሓቢሮም አንጻር ብልጽግና ብረታም ዘልዕሉ ሓይልታት እቲ መስመር ከም ዝዓጽወዎና ጠንቀቆ ዝጸንሑ እኳ እንተኾኑ ሕጂ እቲ መስመር ዝተዓጽወ ግን በቶም ሓይልታት ከም ዘይኮነ ዝተረኸበ ሓበሬታ ይረድም ኣብዚ ሕጂ እዋን መስመር ጅቡቲ ኣዲስ ኣበባ ብምዕጻው ምንቅስቓስ ተሽከርከርቲ ዝዓግቱ ዘለዎ ደሞዝ ዘይተዋሃቦም ሰራሕተኛታት ከም ዝኾኑ ተፈሊጦም ስርዓት ብልጽግና ኦሮሞ ሰበስልጣናቱ ብቢልዮናት ብር እናገዝኡ ህንጻታት እናወነኑ ህዝቢ ኢትዮጵያ ገነታ ካብ ወርሕና ወርሕን ምግቢ ዘይተኣኽሎ ደሞዝ እውን ተኸልኪሎ ጎደናታት ይዕጾ ከም ዘሎን እቲ ኣብ ዓፋር ዝካየድ ዘሎ ተቃውሞ እውን ኣብ ካልኦት ክልላት ከም ዝካየድ እንዳተገለጸ ይርከብ እዚ ከም ዘይለን ሃለወ ህልውና ህዝቢ ትግራይ ንምርግጋጽ ዘለና እንኳ ኣማራጺ ብጅግንነት መኪትካ መዕዋት እዩ ከበል ሓላፊ ምምሕዳር ሓይሊ ሰብ ሰራዊት ትግራይ ተገዳላይ ገብረ ጻዲቃን ወይ ድማ ገብረ ዓዴት ሓቢሮ ተገዳላይ ገብረ ጻድቃን ወይ ድማ ገብረ ዓዴት ነዚ ዝበለ ኣብ ካልኣይ ዙር መዛዘመ ስልጠና ልዕሊ መራሕቲ ሓይሊ ኣርሚ 22 ተረኺቦ ኣብ ዝሕለፈ መልእኽቲ እዮም ንልዕሊ መራሕቲ ሓይልን ልዕሊኡ ዝርከቡ ኣመራርሓን ሰራዊት ኣርሚ 22 ንኽልተ ሰሙናት ክወሃብ ዝጸንሐ ፖለቲካውን ወተሃደራውን ስልጠና ከም ዝተዛዘመ እውን ኣብሲሩ ተሓላፊ ኣብቲ ስነ ስርዓት መዛዘመ ስልጠና ተረኺቦ መኽፈት መደረ ዘስምዐ ኣዛዚ ኣርሚ 22 ተገዳላይ ገብረ ሰላማ ከም ዝበሎም ህላዋ ህዝቢ ትግራይ ንምርግጋጽ ኣብ ዝግበር ብሄራዊ መኸተ ብጽሒትና ንምውጻእ ኣርሚ 22 ምስ ተልእኽኦ ኣብ ግምት ዘእተወ ካልኣይ ዙር ፖለቲካውን ወተሃደራውን ስልጠና ንልዕሊ መራሕቲ ሓይሊ ሰራዊት እናሃበ ብምጽናሕ ስልጣን ወዲኦም ንምረቓ ከም ዘበቕዑ ሓቢሮም ህልውና ህዝቢ ትግራይ ንምርግጋጽ ዘለና እንኳ መማረጺ ብጅግንነት መቀላስዮ ዝበለ ተገዳላይ ገብረ ጻድቃን ብጅግና ሰራዊትና ኣብ አንጻር ጽንተት ዝተገበረ መስተንክራዊ ጅግንነት ኣብ ዝሕጂ እዋን ንዘንጻላለወና ዳግማይ ጽንተት እውን ከም ዝደግም ኣይንጠራጠረን ኢሎም ሓላፊ ዘፈር ሰላምን ጸጥታን ተወካሊ ከንቲባ ከተማ መቐለ ኣይተ ረድኣይ ፍስሓ ኣብ ዝሕለፍዎ መልእኽቲ ድማ ብወገን ትግራይ ኩሎም ጸገማት ብሰላም ንኽፍትሑ ኩሎም ኣማራጽታት ሰላም ጽንቅና ተጠቒምና ናብ ንበር ንምምላስ እኳ እንተተፈተነ ብወገን ስርዓት ብልጽግና ተቐባልነት ብምስኣኑ ዘለና ናይ መወዳእታ ኣማራጺ መኪትና መዕዋት ኢሎም ሰራዊት ኣርሚ 22 ድማ ናይ ደጀንን ግንባርን ድርብ ዕማማት እናወነነ ዝጸንሐ ህዝባዊ ሰራዊት ብምዃኑ ልዑል ንኣዳን ምስጋናን ይግብኦ ድሕሪ ምባሎም መምሕዳር ከተማ መቐለ ድማ ብጎኒ እቲ ሰራዊት ብምዃን ደገፍ ከም ዝሕይል ሓቢሮም ኣብ መወዳእታ በዓል 7 ነጥቢ መግለጺ ቅዋም ብምውጻእ እቲ ስነ ስርዓት ተዛዚሞም እምበኣርከስ ክብራት ተኸታተልትና ዜናታት ዝዕለት እዚኦም ይመስሉ ነይሮም ኣብ ጉዳይ ትግራይ ኤርትራን ኢትዮጵያን ከምኡውን ህልወይ ምዕባለታት ቀርኒ ኣፍሪካ ብዝምልከት ትኩስ ምዕባለታት ንኸበጽሐኩም ሓድሽ ዝኾንኩም ሳብስክራይብ ምግባር ኣይትረስዑ ሼር ላይክ ብምግባር እውን ከተተባብዕና ብኸብረ ንዕድም ሓድሽ ዜና እንተለቀቕ ኖቲፊኬሽን ንኸበጽሐኩም እውን እታ ናይ ደወል ምልክት ክሊክ ምግባር ኣይትረስዑ ሰላም